መብዛሕትኡ ግዜ ኣነ ዝሰምዖ ዘረባ እንታይ እስከ ናይ ሓበሻ ፀጉሪ ኣይነውሕን እዩ ዝበሃል ማለት እዩ። ናይ ሓበሻ ፀጉሪ ግድን ይነዊሕ። ኣነ ከማን ባዕለይ ምስክር እየ ማለት እዩ። ፀጉሪ ርእሰይ ቅድሚ ሕጂ ከምዚ ትብልዎ ዘለኹም ከምኡ ዓይነት ኣረዳድኣ እዩ ነይሩኒ። ከንውሕ ምስ ጀመርኩ ግን ኣረዳድኣይ ተቐይሩ እዩ ማለት እዩ። ግድን እንድሕር ተተኻናኺናዮ ፀጉሪ ርእስና ናይ ኩላህና ይነውሕ እዩ ማለት እዩ። ዝበቁል ካብ ኮነ ተዘይተሰባቢሩ ተዘይተባናጢሱ ግድን እዩ ዝነውሕ። ሕጂ ከምዛ ትርእይኒ ዘለኹም ዝንሒዘን ዘለኹ ዘይቲ ብሓንሳብ ኮይና ክንሰርሕ ኢና ማለት እዩ። ሰላም ከመይ ኣለኹም ድሓን ዲኹም? ኣነ ኣምላኽ ይመስገን ፅቡቅ ኣለኹ። ኣኽበሬት ሎማዓንቲ ደጊመ መፅአ ኣለኹ። ሎማዓንቲ ብሓንሳብ ኮይና ዘይቲ ክንሰርሕ ኢና። ከምዚ ትርእይዎ ኣዝማሪኖን ቅንፍርን ሒዘ ኣለኹ ማለት እዩ። ኣዝማሪኖ እንታይ እዩ እንታይ ማለት እዩ? ኣዝማሪኖ ኢልኩም ንቅድሚ ሕጂ ሮዝሜሪ ማለት እዩ። ብኸባቢ እንታይ እዩ ኣፀዋውዓ ይፈላለ ይመስለኒ ኣይፈልጥን ግን ኣብ ኮሜንት ከማ ትብል መፅኣትኒ ነይራ። ሮዝሜሪ ማለት እዩ። ከምኡ ከዓ ቅንፍር ማለት እዩ። ብዚአን ክልተን ጌርና ሎማዓንቲ ዘይቲ ክንሰርሕ ኢና። ኣነ እዛ ዘይቲ እዚኣ ብዙሕ ግዜ እየ ሰሪሐ ዘለኹ ማለት እዩ። ቅድሚ 4 ዓመት ምስ ጀመርኩ ስጋብ ሕጂ ይቕፅል ኣለኹ። ካልኣይ ግዜ ቪድዮ ዝሰርሓላ ዘለኹ ሓንቲ ግዜ ሰሪሐላ ነይረ ግን ኩሉ ግዜ ይሰርሓ እየ ማለት እዩ። ሕጂ ከማን ስለ ዝወዳእኹ ንዓይ ኣብኡ ከለኹ ከዓ ንዓኹም ከርእየኩም ኢለ እየ ማለት እዩ። ሕጂ ከምዚ ትርእይንዎ እንደለኹ ንክልቴና ኣብዚኣ ግብር ኣቢልና ዝኾነ ዓይነት ኣብ ልዕሊ ክስታይ ትገብሮ ማለት ኣብ ልዕሊ ድስቲ ስለ ንገብሮ እዚ ከምዚ ዕሙቕ ዝበለ ሸሓነ ትገብሩ። ሽዑ ከዓ ኤክስትራ ቨርጂን ኦሊቭ ኦይል ከዓ ክንወስኸሉ ኢና ማለት እዩ። ዘለኩም ዓይነት ዘይቲ ናይ ግድን ኣይኮነን ከምዚ ኣነ ዝተጠቀምኩሉ ዘይቲ ክትጥቀሙ ዘለኩም ማለት እዩ። ንዓኹም ኣብ ገዛኹም ደሎሲ ዝሰማማዓክን ዘይቲ ክትገብራሉ ትኽእላ ኢኽን ማለት እዩ። ናይ ግድን ኣይኮነን ኦሊቭ ኦይል ንዓኹም ዝሰማማዓክን። ሕጂ ከምዚ ትርእዮ ዘለኹም እቲ ማይ ቁሩብ ነቲ መዓኮር ናይቲ ክስታይ ናይቲ ጥርሙዝ ስጋ ዝርክቦ ገይረሉ ኣለኹ ማይ ማለት እዩ። ፅቡቅ ገይሩ ማኣታ ንክፈልሕ ኢለ ሕጂ ከምዚኣ ጌርና ሕውስ ኣቢልና በቃ ኣብዚኣ ክስታይ ክንስኽስታ ኢና ማለት እዩ። ኣብ ሓዊ ክንስኽስታ ኢና ንነዊሕ ኢና ክነገድፈኡ ምክንያቱ ንሓደ ሰዓት ዝኸውን ቁሩብ ሓዊ ወሊዕና ከምዚ ወላ ዓው ተበልናዮ ድሓነይ ክስታይ ስለ ዘለዎ ማይ ስለ ዘለዎ ወላ ሓንቲ ዝሓረና ክስታይ ኣይንሽገርን ኢና ማለት እዩ። ንሕና ስራሕና እንዳሰራሕና ከማ ጌርና ንሳ ከዓ ኣብኣ ንስኽተታ ማለት እዩ። ኣብኣ ከለኹ ከዓ ክርእየክን ዝደለኹ ከዓ ከማ ማለት እዩ ሮዝሜሪን እዚ ናይ ቅንፍርን ከላይ ኣብዚኣ ጥርሙዝ ትርእያ ዘለኽን ጌርና ማይ ክንመልኣ ኢና ፅቡቃተይ። ኣነ እዚኣ ሕጂ መዓስ ዝጥቀመላ ነይረ መጀመርያ ፀጉረይ ክንውሕ ክጅምር ከለኹ በቃ ብዚአን ቃልሲ እዩ ነይሩ። ከምዚ ምሻሎ ብጣዕሚ እየ ዝጥቀመሉ ወላ ሕጂ ይጥቀመሉ እየ። ሓቂ ንዘረባ ግን ሕጂ ስራሕ ስለ ዝኾንኩ ናይ ምሕፃብ ፀጉረይ ቁሩብ ስለ ዝሽገር ማለት እዩ ናብ ስራሕ ከዓ ከምኡ ኢልካ ክትከይድ ስለ ዘይብልካ ቁሩብ ነይረ ይጥቀመሉ። ከምዚ ትርእዮ ዘለኹን ሕጂ ማይ ውዒ ኣፍሊሐ ገይረሉ ኣለኹ። ማይ ውዒ ክትገብራሉ ትኽእላ ኢኹን ወላ ዝሕል ክትገብራሉ ትኽእላ ኢኹን ስለ ነቐምጦ ማለት እዩ። ብፍላይ እንድሕር ዳ ኣዶ ቆልዑ ኮንክን ኣብ ገዛ እንድሕር ዳ ኮፍ ኢልክን ሃሊኽን እዚ ከምዚ ክትጥቀማ ክትክእል ኣለክን ንሓሙሽተ መዓልቲ ገለ ምሽ ከምዚኣ ጌርክን ኮፍ ተብልኣ ሽዑ ፀጉርክን ክትሕፀባ ክትሓስባ ከለኽን ቅድሚ 3 መዓልቲ ምሸት ክኸውን ከሎ እንካ ኣብ ድሌትክን ቀትርን ቅፅል ኢልክን ክውዕል ማእታን ከየበላሸወክን ቀትሪ ክኸውን ከሎ በዚ ጌርክን ኣብቲ ብናይ ስፕሬይ ጌርክን ፀጉርክን ፍሕ ኣቢልክን ተጠልቅዮምሽ ከምዚ ፍሽፍሽ ኣቢልክን ፀጉርክን ኣጠልቂ ተብሎምሽ መሊስክን ፅባሒት ከዓ ከምኡ ትገብሮ። መሊስክን ከም ምሻሎ እንዳገበርክንዎ 3 መዓልቲ 4 መዓልቲ ከይተሓፀብክንኦ ምሳኺ ንቕኒ ወላ ሓንቲ ሽታ ገላ ዝሸግር የብሉን እንዲ ግን ቁሩብ ፀጉርካ ድርቕ ይብል ከምዚ ናይ ማይ ምሻሎ ዝተሓፀብካዮ ገለ ይኸውን ዘይቲ ግብር እንዳበልክን ከምዚኣ ጌርክን ተጠቀማ። እዚኣ ከዓ ብጣዕሚ ክፅብቕ መዓት ኣነ ማራ እየ ዝፈትዋ። ሕጂ ክስታይ ኮይነኒ ከምዚ ኣብ ስራሕ ስለ ዝውዕል ወይ ከዓ ናብ ስራሕ ስለ ዝኸይድ ንፅባሒት ገለ ቁሩብ ይሽግረኒ ግዜ እንተሃሊ ግን ብጣዕሚ እየ ዝጥቀመላ ክፈትዋ ማለት እየ። እዚኣ ግድን ክትጥቀማላ ኣለክን እንድሕር ዳ ብፍላይ ገዛ እንድሕር ዳ ተሃሊኽን ከዓ ከምዚ ዓርቢ ክኸውን ከሎ ቀዳመ ሰንበት ዘይተሰርሓ ተኮይንክን ንሰንበት ትሕፀቦ ገለ በቃ እዚኣ ኣነ በቃ ምሻሎ ክፈትዋ ማለት እየ ንዓይ ማለት እዩ። ስለ ዝጠቐመተኒ ኢኻ ከምኡ ዝብለክን ዘለኹ ሕጂ እዚ በቃ ኣብኡ ትገድፎምሽ ቀስ እንዳበለ ባዕሉ ይፈላሓልክን ማለት እዩ። ንሓደ ሰዓት ትኸውን ተፅንሖ ኣይለክን ሕጂ ረእዮ ኣውሪደዮ ኣለኹ ማለት እዩ። ቁሩብ ዝሕል ምስ በለልና ከዓ ክነብሎ ኢና ክንፈላለዩ ኢና ማለት እዩ።
ግን ካብቲ ገዛእኻ ኣነ ከማኽረክን ዝደሊ ካብቲ ገዛእ ባዕልኽን ክሰርሓ ኣለክን ኣነስ ብዙሓት ሰባት ምሽ ኣሎ ከምዚ በዓለን ሰሪሐንሲ ክሸጣ ሪኢ ኣለኹ ንምንታይ ግን ከምዚ በዓልና ንኽእሎን ከለናስ ባዕልና ስለምንታይ ደይ ንሰርሕ እዝስ ቀሊል እዩ ዘኸብድ ኣይኮነን ኣሰራርሑ እሙ ናይ ሮዝሜርን ናይ ቅንፍርን ብጣዕሚ ፀጉሪ ከም ዘብቁልሲ ኩሉ ሰብ ይፈልጦ እዩ ማለት እዩ ግን ኣብ ኣሰራርሓሲ ወይን ከምዚ ምሻሎ ተስፋ ንቆርፅ ወይን ከዓ ዘይነውሕ ኮይኑ ገለ ይስማዓና ግን ከምኡ ኣይኮነን ኣብ ገዛኽን ባዕልኽን ሰሪሕን ፈትኖ ዝቐለለ እዩ በቃ እዚሲ ኖርማል እዩ ፀጉሪ ከም ዘንውሕ ከዓ ርግፀኛ ኮይነ ባዕለይ ነግረክን ኣለኹ ማለት እዩ ግድን ፀጉርስ የንውሕ ንሃና ፀጉሪ ከማን ይፅብቕ ምሻሎ ተሪርዩ በቃ ከምዚ ረጒድ እዩ ከላይ ከምዚ ምሻሎ ክነውሕ ይኽእል እዩ እንታይ ኮይኑ ደይነውሕ ሕጂ ትሪኣ ዘለኽን ዘይ ሓንቲ ናይ ቅድም ዝነበርትያ ዘን ክልቲአን ከዓ ወዲ እየን ማለት እዩ ኣነ ዘን ክፈትዎም ማለት እየ ጨኑቕኻ ክጣዕሚ ማለት እዩ ኣይርብሸካኒ ኩሉ ግዜ ኣነ ዘይቲ ልከነ ናይ ፃዕዳ ሽጉርቲ ግን ቅድሚ ሕጂ ኣርኤክን ነይረ ዝኾነ እንድሕዳ ሽጉርቲ ቀይሕ ገይረሉ ፀጉረይ ገለ ዝጨኑ እንድሕዳ ኮይኑ በታ ናይ ፃዕዳ ሽጉርቲ ንፀጉረይ ነቲ ቆርቦተይ ደይኮነ ንፀጉረይ ይጥቀመ ንጨና ማለት እዩ ጥዑም ጨና ስለ ዘለዎት ዘይቲ ቅድሚ ሕጂ ዘረኣኹኹን ንዑ እየ ዝጥቀመሉ ማለት እዩ ተደይ ኮይኑ ኣብ ቆርቦተይ ኩሉ ግዜ እዚ እየ ዝልከ እስኽንካ ሰሪሕክን ፈትኖ ኢኽን ማለት እዩ ኣብኡ ከለኹ ከዓ ኣብ ኮሜንት ዝመፀኒ ማለት እዩ ኣብ ክንደይ እዩ ዝነውሕ ተይልክናኒ ኢልክን ተሓዘትክና ንባ ኣነ ፀጉሪ ኣብ ክንዲ ወርሒ ክዝነውሕ ክብለክን ኣይክእልኒ ምክንያቱ ይፈላለዩ ምሽ ካብ ሰብ ናብ ሰብሲ ፀጉሪ ከመይ ዓይነት እዩ ዘሎ ይፈላለዩ ሕጂ ናተይሲ ነዊሑ ወሲድለይ ፀጉረይ ንክዕርዮ ማለት እዩ ምክንያቱ ዳሜጅ ስለ ዝነበረ ብጣዕሚ ዝተባላሸወ ፀጉሪ ስለ ዝነበረኒ ንክዕርዮ ዓመታት ይወሲድለይ ፅቡቃት ሕጂ ከምዚ ጌርክን ኣብ ሓፂን መዓልቲ ኣይብለክን እየ ምክንያቱ በቃ ግዜስ ይሓተና እዩ ግን ኖርማል ክንሕፀብ ከለና ክንሓስብ ከለና ሲ እቲያ ክስታይ እንድሕዳ ተጌርና እታ ማስክ ዝኾነ ግብሪ እንድሕዳ ተኣቢልና ከምዛ ዘይቲ እንድሕዳ ግብሪ ኣቢልናሉ በቃ ዘይቲ ምግባርና ይተርፈናኒ መቸም ከምዚኣ ጌርና ስራሕ ኣቢልና ሓንቲ መዓልቲ ግዜ ክትህልወና ከሎ ሶሪ ሕጂ ከምዚኣ ጌርና ባዕልና ሰሪሕና ሲ ክንከናኸኖ ንኽእል ኢና ማለት እዩ ሪአ እዚአን ጥርሙዝ ዓበይቲ እየን ንነዊሕ ከፅንሓኒ ሕጂ ፀጉሪ ርእሰይ ከምዚ ትሪኦ ዘለኽን ኣብ ክልተ ምቁናን መቸም ማሓዛያ ክፈቱ ማዓት ኣብ ክልተ ምቁናን ሕጂ ክንፈትሐ ኢና ማለት ብሓንሳብ ኮይና እባ ክምለሰልክን ከዓ ናፍታ ፀጉሪ ኣብ ክንደይ ዝነውሕ ዝበልክናኒ ፀጉሪ ግዜ ክወስደልክን ይኽእል እዩ ፅቡቃተይ ተስፋ ክትቆርፃ ኣይብልክን ኩሉ ግዜ ተስፋ ከይቆረፅክን ስቕልክን ድሕዳ ተጌርክናሉ ግን ሓደ መዓልቲ በዓሉ ክነውሕ ምጀመረ ሽዑ ተስፋ ምስ ገበርክን ከማን ከምዚ ኒሒድ ሒዘካ በቃ መመሊስካ ከምዚ ምሻሎ ክትዕርዮ ገለ ኢኻ ትደሊ ሕጂ ፀጉሪ ርእሰይ ርአየ ክፅቡቕ ኮይኑ ፅቡቃት እዚ እቲ ወዙ ገለሲ ብጣዕሚ እዩ ክፅቡቕ ማለት ክነግረክን ኣይክእልኒ ኣቕሪበ ክሪአክን ድፍትን ደለኹ ርአዩ ኣነ ከምኡ እየ ዝደሊ ፀጉረይ ፅቡቕ ንክኸውን ወላ ቁመታ ደሓነ ወላ ይግደፎ ግን ከምዚ ፅቡቕ ክሳይ ተኮይኑ እቲ ወዝናቱ ፅቡቕ ተኮይኑ ይኣኽለኒ ማለት እዩ ሕጂ ከምዚ ትሪኦ ዘለኽን ክመቕሎ እየ ማለት እዩ እንዳመቐልኩ ኣብቲ ታሕቲ ክስታይ ክገብሮ እየ ማለት እዩ እዚ ክለኽየ ፅቡቅ ጌርክን ልኸይ እንዳበልክን ማሳጅ ከዓ ናይ ግድን ክትገብሩ ኣለክን ወላ እንድሕዳ እስካልእ ሰብ እንድሕዳ ምሳኽን ዝቕመጥ ተልዩውን ይሕዋትክን ገለ ወላ ማሳጅ ግበራና ፀጉረይሲ ማሳጅ ግበርኒ ገለ ተባሃህላይ ክነንሕሕዝክን ምክንያቱ ክፅቡቕ ማለት እዩ ካልኣይ ከዓ ነቲ እንድሕዳ ማሳጅ ንገብረሉ ተኮይንና ከዓ እትዮም ናትና ክስታይ ስለ ዘብሉ ፅቡቅ ገይሩ ከኣትስ ይኽእል እዩ ማለት እዩ ካብኡ ከለና ንገድፎ ማሳጅ ግብር ተቢልናዮ እቲ ናይ ፀጉሪ ዘበቁልና ኣቕሓሙኒ ክወፅእ ይኽእል እዩ ማለት እዩ ሕጂ እቲ ቪድዮ ከይነውሕ ኢለ እንደ ክሕፅሮ ኢለ ዝፍት እንደለኹ ቁርፅ የብሎ ኣለኹ ግን ምንውሕ ይተረፎን ኣይተሓዛለ ይኽእል ያ ብፍላይ በዚ ቅድሚት ክንድሕር ደኣ ከምዚ ክስታይ ተሃልዩ ዝተሰባበረ ኣሎ ሕጂ በዚ ኣትሒዝ ምስ ኣበልኩ ነዚ ቅድሚት ክንድሕር ደኣ ድወፅእ ተኮይኑ እዚ በጃኺን ለክን ተጠቀማሉ ኢኽን ኩላ ግዜ ክትቁንኖ ኣለክን ምክንያቱ ከምዚ ፕሮቴክት ሄር ፕሮቴክት ከምዚ ምሻሎ ቁንን ክተብሉ ኣለክን ከምዚ ኣብ ክልተ ድዩ ገለ ድዩ ፀጉርክን ብቅድሚት ድሕዘልክን ማለት እዩ ተደይ ኮይና ከዓ ከምዚ ግብራ ብልክን ኣብ ቅድሚት ክንካ ግድን በቃ ማሳጅ ግብርክ እንዳበልክን ክነውሕ እዩ
قدبلكن ጥራይ ዝተጠቀማሉ ጽቡቃት ከምዚ ሕጂ ንዓይ ትሪኣ እንደለኹን ማለት እዩ ኣብዚ ቅድሚተይ ይገብረሉ ማለት እዩ ናተይ ቅድሚ ሕጂ ከምኡ እዩ ነይሩ ፀጉሪ ርእሰይ ብቅድሚት ይመልኦ እንድሕር ተትሒዘ ሶሪ ብቅድሚት ይመልኦ ነይሩ ሕጂ ግን ኣብ ቅድሚተይሲ ብዙሕ ቁርፅራፅ ዝኾነ ፀጉሪ ኣለኒ እንዲ ግን ከምዚ ምሻሎ ዝተጋነነ ይኮነ ዳርጋ ኩሉ ሓደ ዓይነት እዩ ማለት እዩ ሕጂ ከምዚኣ ጌርክን ዘይቲ ጌርክን ውድእ ምስ ኣበልክን ልኺኪ ኣቢልክን ማሳጅ ግብር ኣቢልክን ኣነ ኣብ ክልተ ምቁናን ክፈቱ መዓት ሕጂ ኣብኡ ከሎ ማለት እዩ ክቁንኖ ደይኮንኩስ ክልተ ጀብጀብ ክገብሮ እየ ማለት እዩ ክድቂ ስለ ዝኾንኩ ምሸት እዩ ዘሎ ሕጂ ክድቂ ስለ ዝኾንኩ ከይቆነንኩ ኣይድቅስን እየ ፅቡቃት እስኻትክን ከይቆነንኩ ከይመሸጥኩ ኣይድቅስን እየ ከምቲ ቅድሚ ሕጂ ኣቢለ ነገር ክኾን ማለት እዩ በብመዓልቲ እዩ ዝመፀኒ ሕጂ እዚ ኣይንሕፀቦን ኢና ዘይቲ እንድሕር ዳኣ ተጌርናዮ ኣይንሕፀቦን ኢና በቃ ከምዚ ምሻሎ ኩሉ ግዜ ንልኮዮ ዘይቲ እዩ ሕጂ ከምዚኣ ጌርክን ቁንን ኣቢልክን ትድቅሳ ማለት እዩ መደቀሲ እያ እዛ ቁኖ እዚኣ ፀጉርህን እንድሕር ዳኣ ክስታይ ተኮይኑ ግን በዚ ጫፍ እንድሕር ዳኣ ዝቁረፅ ኮይኑ ግን ኣብኡ ኩሉ ግዜ ክትቁንኖ ክትክእል ኣለክን ከምዚ ፍኹስ ዝበለ ቁኖ ኣብኡ ቁንን ፍትሕ ተብሎ ከምዚ ደቂቕ ገለ ዘይኮነሲ ከምዝታት ዓይነት ማለት እዩ ፀጉርህን ሽዑ ፅቡቅ ኮይኑ ይድሓድር ኣይባናጠስን እዩ ምስ መተርኣሳይ ተፋሓፋሓን ይኽን ከምዚ ምሻሎ ከምዘላታ ኮይና ብፍላይ ጨርቂ ከዓ እንድሕር ዳኣ ሽፍን ኣቢልክንኦ በቃ ከምዘላታ እያ ትሓድር ማለት እዩ እምበኣር ከፅቡቃተይ እትዮም ተተባብዓን ዘለኽን ኣዝየ ዘመስግነክን ይቀኒየለይ ብዙሕ ሳብስክራይብ ወሲኽና ኣነ ከዓ ንክሰርሕ ተተባቢዐ ማለት እዩ እትዮም ሳብስክራይብ ደይገርኩም ሳብስክራይብ ጌርኩም ናይ ዝገዛ ቤተሰብ ኩኑ ክብለኩም ይደሊ ግን ላይክ እንዳረሳዕኹም ፅቡቃተይ ላይክ ግበራለይ ላይክ ግበራለይ ከም ፅቡቃተይ ንዓይ ከዓ ስለ ዘተባብዓኒ ወይ ከዓ ሸር ስለ ዝገብረለይ ዩቲዩብ ከምኡ ግበራለይ ፅቡቃት ሕጂ በቲ ሓንቲ ከዓ ከምኣ ጌርና ክንቆና ኢና ማለት እዩ ከምዚኣ ጌርና ቆኒና ወዲእና ክፅቡቅ ማዓት እዛ ዘይቲ ግን በቃ ክትፍትናስ ክትክእል ኣለክን ፅቡቃተይ ናይ ግድን ሰሪሕክን ፈትና ፀጉርክን እንድሕር ዳኣ ክትቅየር ተደለየ ትኾንክን ዘይቅየር ፀጉሪ የለን ኣነ ባዕለይሲ ምስክር እየ ማለት እዩ ፅቡቃተይ ናይ ሎማዓንቲ ቪድዮ ብዚኣ ክትኣኽለና የቀኒየለይ ሰሰናይ ባይ